እሞ ሕጅስ ሸንዲሕካ እየ፣ ጠሊመካ እየ፣ ረጊሐካ እየ ዲኺ ትብልኒ ዘለኺ? መን ከምኡ ኢልካ? ዋ፣ እንታይ ኾና ደስ ዝበለካ ጠዋውዮ ነዚ ዘረባ። ሓራይ ደኣ እንታይ ደኣ ትብሊ ኣለኺ? እስከ ንገርኒ እስከ። ኣነ ዝብለካ ዘለኹ ዶ? እወ። ስድራይ ንመርዓ ጉድድኒ ኣለዉ እብለካ ኣለኹ። ዓባይ ሰበይቲ ደኣ ከመይ ኢሎም እዮም ንዓኺ ስድራኺ ንመርዓ ዝጉድዱኺ? እንታይ? መን ዓባይ ሰበይቲ? ዋ፣ ንዓይ ዲኻ ዓባይ ሰበይቲ ትብለኒ ዘለኻ? ዋላ ዓባይ ሰበይቲ ትኹንስ ግን ዳርጉ ኢኺ፣ ቀሪብኪ ኢኺ። ሓሲብካ ተዛረብ፣ ኣፍካ ድሃበካ ኣይትዛረብ ሓራይ። ሓሲበ እየ ዝዛረብ። ከይሓሰብኩ ተዝዛረብ ደኣ እሞ ቲክቶክ ዘይጅምር። ሕጽር ዝበለ ሕጅስ እንታይ እዩ መደብካ? እንታይ መደብካ? ከመይ ማለት እዩ እንታይ መደብካ? እስከ ብርህለይ። ውይ፣ እዚ ኩሉ ክዛረቦ ዝወዓልኩስ ሕጂ ክደግመልካ? ስድራይ ንመርዓ ግድድኒ ስለ ዘለውስ እንታይ ንግበር እብለካ ኣለኹ። እምቢ መርዖን እየ፣ ቅድም ትምህርተይ ክውድእ እየ ዘይትብልዮ። ውይ፣ ኣታ በጃኻ እባ ቁሩብ ተመሓየሽ። ዋ፣ ኣነ ትምህርቲ መሃር ድየ? ዋይ፣ ሓቂ ትምህርቲ እባ ኣብ ሳልሳይ ክፍሊ እባ ኢኺ ገዲፍክዮ። እንታይ ኢልና ደኣ እሞ ከነመኽኒ? መዓረይ፣ መጀመርታ ኣይትዛናጠል እሞ፣ ኣነ ኣብ ራብዓይ ክፍሊ እየ ገዲፈዮ። ኩሉ ሓደ። ዋ፣ ቅያር ቆሎስ ጥጥቖ ድዩ ዝበሃል? እውይ፣ ኣታ በጃኻ፣ ሕጅስ ብሕጽር ዝበልሲ እንታይ ንግበር እብለካ ኣለኹ። እንታይ ኢና እሞ ክንገብር? እቲ መልሲ ምሳኺ እዩ ዘሎ። ዋታ ጥዑይ ዲኻ? ዋና እንዳሓተትኩኻ ዝተገምጢልካ መልሲ ምሳኺ እዩ ዘሎ ትብለኒ? እሞ እታ ተመርዓዊ ትበሃል ዘላ ጓል እኮ እስኺ ኢኺ እምበር ኣነ እኮ ኣይኮንኩን። እሞ ሕጂ ኣይምልከተንን ዲኻ ትብል ዘለኻ? ኣነ ከምኡ ይወጸንን። ንስድራኺ ግን ኣነ ዘይኮንኩስ ንስኺ ኢኺ ክትምልስሎም ዘለኪ። እስከ ከመይ ማለትካ ዶ? ኣረዳኒ እስከ። ዋ፣ ብቐደሙ ካብ ሰይቲ ባኮ ዶ ጥዑይ ትጽበ ወደይ? ኣነስ ንስድራኺ ከይደስ ኣይትሃውኽዋ፣ ግደፍዋ፣ ንኽትምርዖስ ኣይትገድድዋ ድየ ክብሎ ደሊኺ ዘለኺ? መን ከምኡ ኢልካ? ኣነ ከምኡ ኢለ? እሞ እንታይ ደኣ ትብሊ ኣለኺ? እስከ ንገርኒ ሕራይ። ኣነ ዓርኪ ኣለኒ ክብሎም እየ። ንስኻ ኸኣ ስድራኻ ስደድ። እንተዘይኮይኑ ግን ኣገዲዶም ምስ ካልእ ከመርዕዉኒ እዮም። ዋ፣ ስምዒ እንዶ፣ መዓስ ድዮም ተመርዓዊ ኢሎም ዝነገሩኽስ መዓስ መዓልቲ ድዩ? ትማሊ ምሸት። ዋ፣ እሞ ትማሊ ምሸት ነጊሮምኽስ ጽባሕ ከይመርዑኺ ፈሪሕኺ? የመርዑኒ ዋ። ኣንቲ ኣገው እባ ኢኺ፣ ኣገው ኢኺ እባ። ክሳብ ሽማግለ ዝሰዱ፣ ክሳብ ዕድመ መርዓ ዝጽሕፉ፣ ክሳብ እኽሊ ዝሽመት፣ ክሳብ ዳስ ዝካረ፣ ክሳብ ሓጺ በቃ ደሓን፣ ደሓን፣ ደሓን። ኣነ ገድድ ምሳኻ ዝዛረብ፣ እስኻ ንዓይ ክትርዳእና ኣይትኽእልን ኢኻ። ኣንቲ ክሳብ ሽዑስ ግዜ ኣለና ክብለኪ ኢለ እኮ። ዋዕ። ዋይ፣ ኣንታ፣ ኣንታ ባኮ ወደይ፣ ኣኺልካ ደገ ደገ ኮለል ክትብል ግዜ ክትዕርቦ? ዋ፣ መን ዶ ኮለል ክብል ውዒለ ኢልኪ? ኣብ ሓደ እንደ ኮፍ ኢለ ውዒለ። ዋይ፣ ኩሉ ሓደ ኮለል ምባልካ ኣይተረፈን። እ? ሚያ ዘይብሉ ኮለል ግን ትርጉም የብሉ። ሚያ ከም ዘይብሉስ ብኸመይ እስከ ትፈልጢ? እንታይ ኮይነ ዘይፈልጥ? ደሊናካ ኣይንረኽበካ። ሓንቲ መዓልትስ ቤዛ ሒዝካ ገዛ ኣቲኻ ኣይትፈልጥ። ደሓን ንሱ እሞ ጽንሓልኪ ደ። ሕጂ ብሓደ ኣገዳሲ ጉዳይ ደልየኪ ዘሎ። ኣነ እውን ብኣገዳሲ ጉዳይ ደልየካ ነይረ። እሞ ሓራይ ጽቡቕ ክነግረኪ እሞ ንሱ ከኣ ትነግርኒ ሽዑ። ንዓይ እምበር ስምዐኒ ኣነ ክነግረካ። ዋ፣ ኣደ፣ ናተይ ቁም ነገር ዓቢ ንዓይ ቅድም ስምዕኒ እብለኪ ኣለኹ። ናተይ እውን ቁም ነገር እዩ። ወይለከ፣ ኣነ እንደ ዓባይ ንዓይ ስምዐኒ። እሞ ናተይስ ኣነ እንደ መጀመርያ ክዛረበኪ ኢለኪ። ኣንታ ቆልዓ፣ መዓስ ኢኻ ዘረባይ ክትሰምዕ? እንታይ ኢኻ ትኾላልፈኒ? ስምዐኒ እብለካ ኣለኹ። እሞ ኣነ ኣነስ እኮ ክምርዖ። ከመርዐካ። እ? እንታይ ኢልካ? ድገመለይ። እስከ እስኺ እታ ዝበልክያ እስከ ድገምያ። ኖ፣ ኖ፣ እስኻ ደኣ ድገመለይ። እስኻ እንዲኻ ንእሽተይ ዝወደይ። ቅድሚ ዓቢ ምዝራብ ኣይፈቱን እየ ኣደ ኣነ። ዓቢ ክኸብር ኣለዎ። እስከ በሊ ንስኺ እንታይ? ኣይ፣ ኣታ፣ ኣታ እስኻ ደኣ ተዛረብ። ሕጂ ዶ ዕቤተይ ተራእየካ? ደሓን ተዛረብ። ኣደ፣ ኣደ ብነብሱስ ወለዱ ዘየኽብር ሰብ ኣይብርሃንን። ኣታ ቆልዓ፣ ዘረባይ ስምዐኒ። ኣይተኾላልፈኒ እብለካ ኣለኹ። ድገመለይ እታ ተዛረብካያ። ኣይትሕረቕ እባ እሞ ኣደ፣ ተሕረቕ ማዕረ ክንዱ ደኣ ትሓርቂ። ተኾይነ ዶ ይሓርቕ? ኣነስ ማለት ሲ ከምዚ ምሻለኪ። ዋ፣ ኣንተ እንታይ ኢኻ ኮይንካ እዚ ዘረባ ኩልፍልፍ ተብሎ? ዝተዛረብካዮ ምድጋም ክትስእን? ዘይኮላለፍኮ ኣነስ ይብለኪ ኣለኹ ዶ መስለኪ? ክምርዖ ደልየ ይብለኪ ኣለኹ። እ? ኣሰይ፣ እወይ ተመስገን። ክምርዖ ዲኻ ኢልካ? ሓሳብናስ ሓደ ጸኒሑ ማለት እኮ እዩ እንትደ። እወይ ተመስገን ኣታ ባኮ ወደይ። ኣሰይ፣ እንኳዕ ከምዚኣ ሓሰብካ። ኣሰይ፣ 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 እወይ ተመስገን። ሓሳብና ሓደ ጸኒሑ ማለት እኮ እዩ። እወ፣ ኣታ ምሩቕ እንዲኻ፣ ምሩቕ እንዲኻ። ንጎሆ ንጎሆ እንደ ምርቕ ዘብለካ ግዲ። ኣደ፣ ምርቓን መርገምን ተሓዋወሰኪ ድዩ? ተመጺኒ እተሓዋወሰኒ። ዋ፣ እሞ ካብ መዓስ ደኣ ኤህ ደኣ እስኻስ ኣንታ ርጉም፣ ኤህ ርጉም ውላድ እስኻ መዓስ እዩ ምርቓ ዝኾነ? ዋይ፣ ኣንታ ባኮ ወደይ፣ እንታይ መጺኒ ኢለ ኤህ ድብለካ? እ? ኣንታ ብሩኽ፣ ሓሳብ ልብኻ ኣስመረልካ፣ ዕድሜኻ ትናሕ፣ መንገድኻ ለምለም ትኹን፣ ጽኑዕ ርገጽ እየ ዝብለካ ኣነሲ። ዋ። ከምዚ ጥዑም ዘረባስ በኹሪ እዝነይ ካብ ዝውለድ እኳ እዩ። ደሓን፣ ደሓን፣ ካብ ሕጂ ትለምዶ እምበር ኣነሲ ይምርቐካ እየ ዝወደይ። በል፣ እንኳዕ ደኣ ከም ሓሳብ በጻሕካ እምበሪ፣ ንሓወቦታትካን ኣኮታትካን ነጊረ ሽማግለ ክትሰድድ ኢና ናብቲ ገዛ። ኣይትረንጉዩ ኸኣ ኣደ፣ ኣይትረንጉዩ። ግዜ ምብላዕ ጽቡቕ ኣይኮነን። ኣይንዱንጊ፣ ተመጺና ኢና ንዱንጊ። ምኽንያቱ ነገራት ሒዝካያ ከለኻስ ብትኽ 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 ከተብሎ ኣለካ ኣደ። ወይ ባኮ ወደይ፣ ማዕረ ክንድኡ ዲኻ ተሃዊካ? ኣጆኻ፣ ኣይንዱንጊን ኢና፣ ቀልጢፈ ክሰዶም እየ። እ? በል ሕጂ ትብጻሕ ኣላትኒ፣ ብጽሕ ኢለ ክመጽእ እየ። ዝተረፈ ኸኣ ምስ ተመለስኩ ገዛ ኮፍ ኢልና ክንዕለሉ ኢና ዝወደይ። ኣይትደንጉዪ ኢኺ ኣደ። ኣይድንጉይን እየ። ኣይትደንጉዪ። ጸሓይ ጸሓይ ከኣ ኣይትኹለሊ። ሕራይ፣ ሕራይ። ጽላል ጽላል ጌርኪ ኪዲ። ኮለል ከኣ ኣይትበሊ። ዋእ። ሊዱ ጓለይ ደኣ ኣብዚ ዲኺ ዘለኺ? ኣነ ኸኣ ኣብያ ከይዳ እንዲየ ክብል ጸኒሐ። ኣቲ ሊዱ ጓለይ፣ ትማል ዝበልኩኺሲ ሓሲብክሉ ዶ? ነየናይ ኢኺ? ነቲ ትማል ዝበልኩኺ። እሞ ነየኖም ኢኺ እኮ እየ ድብል ዘለኹ። ትማል እንታይ ድየ ኢለኪ ትዝክርየን ኢኺ? ብዙሕ ኢልክኒ ትማል ደኣ። ቁርሲ ስርሒ ኢልክኒ፣ ክዳን ኣስታርሪ ኢልክኒ፣ ምሳሕ ስርሒ ኢልክኒ። ኣነ ለቲና ዶ? ነቲ ቁም ነገር ዘረባ ኢለኪ። ስራሕ ገዛ ምስራሕ ከ ቁም ነገር ኣይኮነን ድዩ? ብዛዕባ መርዓ ኣየልዓልናን ኣየዕለልናን? ብዛዕባኡ ዲኺ? እወ ብዛዕባኡ። ካብኡ ደኣ ዓቢ እንታይ ኣሎ ድዩ? ኣይተዳለኹን። እይ እንታይ ኮይነ ኢልኪ? ማማ፣ በጃኺ ኣነ ዝፈትዎ ዘፍቅሮ ሰብ ኣለኒ፣ ምስኡ ክነብር እየ ዝደሊ። ኣየ ደቂ ሎሚ፣ ተፍቅርዮ ትፈትውዮ ባዕሉ እዩ ዝመርጸልኪ። ሰሚዕክን ዶ? ናይ ሎሚ ወዳት ኣየኖት ኮይኖም እዮም ከኣ? ማማ ስምዕኒ እሞ ሓተኪ፣ እቲ ተምጽእለይ ዘለኺ ሰብ ምሳይ ድዩ ዝነብር ምሳኺ? ዋእ፣ ኣንቲ ሊዱ ጓለይ፣ ምሳኺ እምበር ነብር። ሓራይ ምሳይ ድዩ ከ ዝድቅስ ምሳኺ? ኣነ ለቲና ዶ? ድማ ከኣ ምሳይ ክትደቅስ እየ ደሊኺ። ምሳኺ ድቅስ እምበር ንዓኺ እንድዩ ተመርዒቱ። እሞ በቃ፣ ምሳይ ዝነብር፣ ምሳይ ዝድቅስ እንድሕር ኮይኑ ባዕለይ ክመርጽ ኣይክእልን? ደሓን ደሓን እዛ ጓለይ፣ ቀስ ኢልኪ ክትለምድዮ ኢኺ፣ ክትፈትውዮ ኢኺ። ጽባሕ ንግሆ ኣደይስ እንታይ ዓይነት ሰብኣይ ኣማጺኣትለይ ኢልኪ ክትምርቕኒ ኢኺ፣ ክትሕጎሲ ኢኺ። እሞ ኣነ ምስ ዝፈትዎ ዘይኮንኩስ ምስ ዘፍቅሮ እየ ክነብር ዝደሊ እኮ እየ ዝብለኪ ዘለኹ። ኩሉ ሓደ፣ ምፍታውን ምፍቃርን እኮ ኩሉ ሓደ እዩ። ሕራይ እዚ ዓርከይ ዶ ገለ ትብልዮ ዘለኺ ከመይ ዝበለ እዩ ንገርኒ። ባኮ እዩ ዝበሃል። ገደደ! ባኮ! ባኮ ኢልካ ሽም ኣሎ ድዩ? ሽሙ ደይጥዓይ ደኣ እዚ እንታይ ክትዒ? ሕራይ ባህርያቱ ኸ? ዋ፣ ባህሪኡ ደኣ ማር እዩ ሽኮር በቃ። ፍቱው ክትብል። ኣቲ ስቕ በሊ! ሽኮር እንድዩ ሽኮር ናይ ሓተትኩኽን። ቁም ነገሩ እየ ዝሓተኩ ዘለኹ። ኣይ፣ መብዛሕትኡ ግዜ እኳ ላግጺ እንድዩ ዘዘውትር፣ ግን ቁም ነገር ክዛረብ ከሎ ሃህ ኢልካ ኢኻ ትሰምዖ። ጓል ግርማይ ተስፋይ ጊላይ ዶ? ኣቲ ኢኺ ትብሊ ኣለኺ። ዋ፣ ብምንታይ ዝነባበር እየ ዝብለኪ ዘለኹ? ናብርኡ ደኣ ዳርጋ ከማይ እዩ። ከመይ ማለት ከማይ እስከ ኣብርህያ? ከማይ ደኣ ስድርኡ ዝቕልብዎ። ድማ ዓዲ ውዒል ኢኻ ክትምርዓዊ ትሓስብ ዘለኻ። ኣነ ዶ ዓዲ ውዒለኪ? ዋ፣ ከማይ ዶ ኣይበልክንን? ሕራይ እንታይ ይሰርሕ? ኣይሰርሕን እዩ። ዋ፣ ትምህርቲ ኸ? ትምህርቲ እኳ ካባይ ይሓይሽ፣ ሓምሻይ ክፍልስ በጺሑ እዩ። ዋይ፣ ኣብ ትግርኛ ዝገደፎ ዲኺ? ናብ ኢንግሊሽ ደይሰገረ ዲኺ ክትምርዓዊ ትሓስቢ ዘለኺ? ከይትሓስብያ፣ ኣይትምርዓውያን ኢኺ። ዋ፣ ኣቲ ማማ እኮ ናይ ዘረባ ኣነ ምስኡ እየ ዝምርዖ። ኣይትምርዓውያን ኢኺ ብለኪ ኣለኹ። እሞ ኣነ ክምርዖ እየ ብለኪ ኣለኹ። ወልከ። ወልከ ክደብደብ። ህዋ። ዓዲ ውዒል ኢልካ ክዘረባ ኣሎ ድዩ? ትምህርቲ ብሉ ገለ ይብሉስ በሊ እንታይ ኢኻ ብልዓ? ሰላም፣ ከመይ ትኸውን? ኣምላኽ ይመስገን፣ ጽቡቕ፣ ጽቡቕ። ጠዓመ እበሃል፣ ባኮ ሓቀይ? እንተ እቲ ናተይ ጽቡቕ ኣለኻ፣ እቲ ናትካ ግን ባዕልኻ ትፈልጦ። ባዕልኻ ትፈልጥ? ንዓይ ንጠዓመስ ባዕልኻ ትፈልጥ? ናይ ምንታይ ንዕቐት እዩ ዝኸ? ኣንታ ሓወይ፣ ቅድሚ ሕጂ ርእየካ ዘይፈልጥሲ፣ ሽምካስ ኣነስ ከመይ ገይረ ክፈልጦ ትደልየኒ ኣለኻ? ወይለይ፣ ወይለይ፣ ሓቅኻ፣ ሓቅኻ። ብዝኾነ ከመይ ትኸውን? ትድገመካ ኣላ እዛ ሕቶ፣ ርዳእካ ኣሎ? ደጊመያ ድየ? ደጊምካዮ። ከመይ ኣለኻ ኢልካኒ፣ ጽቡቕ ኣምላኽ ይመስገን ከ ኢለካ ኣነ። ወይለይ፣ ወይለይ፣ ሓቅኻ። ብዝኾነ እንታይ ክብለካ ደልየ መስለካ? ቀጽል፣ ሰምዓካ ኣለኹ። መልሰለይ እባ። እንታይ ኢለ ክምልሰልካ? እንታይ ደ ኢለካ? ኣንታ ሓደ ሓደ ግዜሲ ካባኻ ዘይሓይሽ ሰብ ክትርኢ ከለኻስ ህይወት መቐረት ከም ዘለዋ እባ ርድኣካ እዩ እንታ። ከመይ ከመይ? ኣነ ድየ ካባኻ ዘይሓይሽ? ጥቓይ ከማን ኣይትቐርብን ኢኻ። ጥዑይ ዲኻ? ኣብ ውሽጥኻ ዘሎስ ኣነ ከመይ ገይረ ክፈልጦ ደሊኻኒ? ኣንታ ሓቆም እባ እዮም ጥዑይ ኣይኮነን ክብሉኻ። ኣነ ውሽጠይ ዘሎ ዶ ፍለጦ ኢለካ እየ። እሞ እንታይ ክትብለኒ ከም ዝደለኻስ ኣነስ ከመይ ገይረ እፈልጥ እስከ? ወይለይ ወይለይ፣ ሓቅኻ ሓቅኻ። ኣንታ ወይለይ ወይለይ ኣይትበለኒ ለዋይ። ዘምጸካ ተዛረብ። ኣይኮነን ካልእ ጭንቀትና ኣኽለና ጭንቀት ኣለና ንሕና። ዋ። ወይለይ ወይለይ፣ ሓቅኻ። ኦ። ሊድያ ኣፍቃሪትካ ዳ? ኣቤት ኣቤት፣ እንታይ ኢልካኒ? ይቕሬታ፣ ሕቶ እየ ተጋግየ። ንስኻ ዲኻ ንሊድያ ኣፍቃሪኣ? ጽቡቕ ኣለኻ፣ ኣይተጋገኻን፣ ኩሉ ሓደ እዩ። እንታይ ማለትካ እዩ? ኩሉ ሓደ ኣይኮነን። ፍልልይ ኣለዎ። ኩሉ ሓደ እምበር ኣንታ መሽምካ ሓወይ፣ ሊድያ ንዓይ ኣፍቃሪተይ ምዃናን ኣነ ንሊድያ ኣፍቃሪኣ ምዃነይንሲ እንታይ ፍልልይ ኣለዎ? ኩሉ ሓደ። ወይለይ ወይለይ ሓቅኻ፣ ፍልልይ የብሉን፣ ኩሉ ንሱ እዩ። ብዝኾነ ሕጂ ንሊድያ እንታይ ኢኻ? ቤተሰባ ዲኻ? ኣይኮንኩን። ጌጋ ግምት ሒዝካ ኣለኻ። መጎረቤታ ኢኻ። ሕጂ እውን ጌጋ ግምት። እሞ እንታይ ደኣ ዓርኪ ኣቦኣ ዲኻ? ነቦኣ ዓርኩ ትፈትዎ ሰብኣይ ከም ዘለዋ ኣነ ትነግረኒ እያ እኮ ኩሉ ግዜ። ንስኻ ዲኻ? ጌጋ ግምት። ኣነስ ክንዲ ኣቦኣ ኸውን? እሞ ቀላሊኻና እኳ። እንታይ ኢኻ ኣበይ ኢኻ ትፈልጣስ ንገረና ንብለካ ኣለና። ዋዕ። ኣበይ ዝፈልጣ መስለካ? ቁሩብ እስከ ጠርጥር። ፖ፣ ዝኣረገ ሰብሲ ናብ ቆልዓ እዩ ዝምለስ ዝበሎ ኣባኻ ርእዮ። ኣገባብ ግበር ከይንደፋፍር። ሽበተይን ብርሐይን ኣይትርአ ጌና መንእሰይ እየ ዘለኹ። እሞ ኣበይ ከም ትፈልጣስ ኣነስ ከመይ ገይረ እስከ ፈልጥ? ወይለይ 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 ሓቅኻ። ኣነ ንሊድያ ንቁም ነገር፣ ንናብራ፣ ንሓዳር ዝምንያ ዘለኹ ሰብ እየ። ጌጋ ግምት። ትኽክል ግምት እዩ። ኣንታ ጌጋ ግምት እንደ ዝብለካ ዘለኹ። ሊድያ ናተያ ምሳይ ጥራይ ኢኻ ትምርዖ። ምስ ስድራ ደኣ ተረዳዲኤ ወዲኤ እንዴ። ግዜኻ ተጠቀመሉ ክብለካ እየ መጽየ። ግዜ ደኣ ይጥቀመሉ እንደ ዘለኹ። ክትፈልጥ ከኣ ወላ ምስ ስድራኣ ተረዳዳእ ሊድያ ሕራይ ኣይትብለካን እያ። እቲ ዳጋድስ እኮ ናይ ስድራ እዩ። ስድራ ተሂቦምኒ መን ይኽልክለኒ? ቁሩብ ቁሩብ ከይትሓፍር እንዲኻ። ኣረጊት ሰብኣይስ ንእሽተይ ቆልዓ ክትምርዖ? ጌጋ ግምት። ኣነ ብነብሰይ ዓቢ እምበር ኣረጊት ኣይኮንኩን። ደሓር ከኣ ብነብሰይሲ ንኣስዮ እየ ዝፈቱ። ኪድ እሞ ኣብቲ መዋእል ህጻናት ኬድካ ካብ ብሕጂ ኸ ሓንቲ ሓዝ እምበር እንታይ ይግበር ትብለና ኣለኻ ንዓና? ንሰን ምስ ዓበያ የርክበለን። ሕጂ ግን ኣብዛ ዓበያ እዩ ዘሎ መደበይ። ኣንታ እዚ ግዜስ ሓቂ እቦ እዩ ክኸፍእ። በዓል ንስኹምሲ ኣክንዲ ትቐርቡሉ ጻዕዳ ክዳን ተቐያይሩሲ ኣዋልድ ክትቀያየሩ ትውዕሉ? ጌጋ ግምት። ንቁርባን ጌና እየ ዘለኹ። ጌና ንእሽተይ እየ። በርሓቐለይ ዓቢ ኢኻ ከይደፍረካ። ቁኑዕ ግምት። ዓቢ ምድፋር ጽቡቕ ኣይኮነን። ኣንታ ትርሕቀለይ ዲኻ ኣይትርሕቀለይን? ደመይ ተፍልሓለይ ኣለኻ። ኩላትና ንርሓቕ። ኣነ ካባኻ፣ ንስኻ ካብ ሊድያ ምርሓቕ ከድልየና እዩ። ኣንታ ሰብኣይ፣ ትርሕቕ ዲኻ ኣይትርሕቕን? ቁኑዕ ግምት። ህይወተይ ተድልየኒ እያ። ስለዚ ክርሕቕ ኣለኒ። ቁኑዕ ግምት። ተመስገን ኣምላኽ። ሩባ ትገብር እሞ መከያየዲ ከኣ ትገብረሉ ባዕልኻ። ነዚ ዳርኣዩ ደኣ ስድራ ኣይህብዋን ይኾኑ እምበር ኣታ ኣምላኽ፣ እዚስ ዓቢ እዩ። ሓቀይ ደ? ጌምና ግዲ ሓሊፍልና፣ ሓፋሕ ኣቢሉልና። እሞ ሕጅስ እንታይ ግበሪ ክትብልኒ ዘለኺ? እንታይ ክትብልኒ ዘለኺ? ኣበይ ኢኻ ትውዕል ዘለኻ እብለካ ኣለኹ። ነቶም ሰራሕተኛታት ክቆጻጸሮም ውዕል ኣለኹ ከ ኢለካ ኣነ። ናይ ለመን ሰራሕተኛታት? እንድዒ፣ ትፈልጥለይ ስራሕ ኣለኪ ድዩ ደኣ እሞ ኣበይ ትውዕል ኣለኻ ትብልኒ? ኮለል ክብል ውዕል ኣለኹ። ኣንታ ባኮ ወደይ፣ ሎምስ እባ ቁሩብ ልቢ ግበር። ናይ ሰብኡት እንዳሓሰብካስ ናይ ቆልዑት ክትሰርሕ? ኣንቲ ኣደ፣ ስራሕ የብልና ገለ የብልናስ እዚ ግዜስ ኣበይ ከነሕልፎ ደሊና ኣለኺ? ደሓር ግዜ ከኣ ኮለል ተዘይልካ ሓላፋይ ኣይኮነን፣ ስቕ ኢሉ ኣይሓልፍን እዩ። ኣንታ ሕጂ እኮ ቁም ነገር ኢኻ ትሓስብ ዘለኻ። ወፊርካ ትኣቱ። ዋ፣ ኣደ፣ ስቕ እስከ ጨጉርኺ እስከ ቻማ ክተቐምቀምዮ። ኢለከ ሮማ ዘይሰምዖ ዘይብለይ። ካብ ምቑናን ሓሊፈስ ከኣ ክቕምቀም? ዋ፣ እሞ ኣነ ከ ደኣ እሞ ኣይነበረኒ ይጠፍኣኒ፣ ንስኻ ኣበይ ከምጸልኪ ደሊኽኒ? ስራሕ ከም ዘይፈቱ ትፈልጥኒ ኢኺ። እሞ እታ ጓል ሰብ ክተምጻእ ትሓስብ ዘለኻ ደኣ እንታይ ክተብልዓ? ዝበላዕና ትበልዕ። ሕጂ ደሞ ንዓ ኢልና ሰሙን ሰሙን በጊዕ ክንሓርድ ኮይና። ኣይ፣ ንስሞ ጽንሕልካ። ምዃን ንስኻ እንተይ ዘይገበርካ ኣነ እየ ጸይቐካ። ብዝኾነ ሽማግለ ክንልእኽ ኢና። ዋ፣ ደንጒኺ ከማን ኣንቲ ኣደ። ገሊኦም እባ ንሕና ፈዘዝ ፈዘዝ ክንብል ቦክ የብሉና። እንታይ ኮይኖም እዮም ቦክ ዘብልዋ? እሳስ ናትካ ትሕዝቲ እያ። ወይ ኣደ፣ ሎምሎምስ ዝብል ሓስክስ ክጥዕም ኮይኑ፣ መዓር ወለላ። ኢለኮ ሮማ፣ ኩሉ ግዜ ጥዑም ኣፈ። ስማዕ ግዳ ሕጂ፣ ንሓወቦታትካን ኣኮታትካን ጓልኩም ሃቡና ክብሉ ክኸዱ እዮም፣ ክንልእኾም ኢና። ጽቡቕ ሕራይ፣ እሞ እቲ ገዛ እባ ክንሕብሮም ኣደ? ደሓን ደሓን፣ ናይ ገዛሲ ሓቢረዮም ይፈልጥዎ እዮም። ኣደ፣ ንምዃኑ ኣጥዒኺ ፈሊጥካያ ኣለኺ እታ ጓል? ወይለካ፣ እስኻ እኮ ፈሊጥካያ፣ እፈልጣን ፈረቓን። ኣቦኣን ኣቦኻን ትኽ ትንፋስ ዕሩኽ እዮም ነይሮም። መታን ከይፈላለዩ ድማ ወደይ ንጓልካ፣ ጓልካ ኸኣ ንወደይ ተባሂሎም ቃል ተኣታትዮም። ከመይ እሞ ሕጅስ ምስኣ ኢኺ ከተመርዕውኒ ትሓስቢ ዘለኺ ማለት ድዩ? ይህናይ ደኣ፣ ምስኣ ኢኻ ትምርዖ። ኣይፈልጣ ኣይጥይቓስ ምስ ዘይፈልጣ ከተመርዕውኒ? ዋይ፣ ኣንታ ባኮ ወደይ፣ ብንኣሽቱኹም ከይነላልየኩም፣ ደሓር ምስ ዓበኹም ኣሕዋት ኮይኑ ከይስምዐኩም ኢልና ኢና። ሕጂ ግን ግዜኡ ስለ ዝኣኸለ ክነመርዕወኩም ኢና። እወ፣ ወዲእና ኢና። ኣነ መቸም እዚ ትብልዮ ዘለኺ ብፍጹም ብፍጹም ኣይሰማማዓሉን እየ፣ ኣይኮንን። እንተ ከፊእካ ኢኻ ዘይትምርዖ። ባዕልኻ ዶ ክምርዖ ደልየ ገለ ክትብል ኣይጸናሕካን። እሞ ኣነስ ምስዛ ትብልያ ዘለኺ ጓል ኣይኮንኩን ክምርዖ ደልየ እኮ። እንተ ኮንካ ኢኻ ዘይትምርዖ። እሳ ከማን ኮይና ንዓኻ ተመሪዓትካ። ሓራይ ክምርዓው እየ ኢላ ድያ? ይህናይ ደኣ። እሳ ካብ ፍቓድ ስድራ ኣይትወጽን እያ፣ እርንብቲ እያ ክትፈልጥ። እዛ ጓል ግን ገለ ጸገምስ ኣለዋ ማለት እዩ፣ ገለ ጸገም ኣለዋ። ናይ ምንታይ ጸገም እዩ ዝህልዋ? ትፈሎ። ሕሰብዮ እንዶ፣ በዚ ሎምስ ምስ ዘይትፈልጦ ምስ ዘይጥይቆ ወድስ ሕራይ ኢላ ግርህ ኢላ ትምርዖ ጓል ኣላ፣ ገለ ጸገምስ ኣለዋ። ኣታ ከም ናትካ ጸገም ዶ ናታ ዓብይልካያ ኢኻ? ስቕ በል። ድሓር ከኣ ትሰትረካ ትሰትራ፣ ሓዳር ተሰታቲርካ እዩ። ዋ። ትዛረብዮ ዘለኺ ርዳእኪ ድዩ? ትፈልጥለይ ጸገም ኣለኪ ድዩ ንዓይ? መን ኢሉ እዩ? ክትፈልጥ ከኣ እዛ ቆልዓ ኩሉ ደላይኣ እርንብትን ጽብቕትን እያ። ኣነ ኸኣ እብለኪ ኣለኹ። ምስ ዘፍቅራን ተፍቅረንን ዓርከይ እየ ክምርዖ ዝደሊ ኸኣ እብለኪ ኣለኹ። ዓርከ? ኣታ እስኻ ኸ ካብ መዓስ ኢኻ ዓርኪ ወዲ ዓርኪ ዝፈለጥካ? ዋ፣ ተኾይነ ዘይፈልጥ። ኣበይ ዶ ውዕል ኣለኹ? ምስ ኣፍቃሪተይ እንደ ኮለል ክብል ዝውዕል ዘለኹ። ስማዕ እታ ቆልዓ፣ ድሕሪ ብኡ ስዲ ሰዲዳቶ ክበሃል ኣይደልን እየ፣ ዝብለካ ዘለኹ ክትፍጽማ ኢኻ። ሃጽ ኢለ ክጠፍኣልኪ ዲኺ ትደሊ ዘለኺ? ኣበይ እሞ ኣታ መህረፍ ኣበይ እሞ ትገብሮ? እዛ ትብልያ ዘለኺ ኣሽንኳይ ዶ ብህይወተይ ዋላ ሞይተ ከለኹ ከማን ኣይገብራን። ኣታ ቆልዓ፣ ዝብለካ ዘለኹ ስምዐኒ። እዛ መርዓ እዚኣ ተዘይተፈጺማ ኸኣ እዛ ቀሚሽ ኣይተኸደንኳን እብለካ ኣለኹ። ኣይከውንዩ፣ ኣይከውንዩ ከኣ እብለኪ ኣለኹ። ክትርእይኒ ኢኻ፣ ተኾይኑ ከኣ ክትርእይኒ። እዋ። እንተ እንታይ እየ ዝገብሮ? ኤህ፣ ዳስኻሲ። እወይ፣ ኣብ ማዕታ ሓወቦታቱ ከእትወኒ እዩ። ወይ ኣነ ተካሊት። ከመይ እሞ ረኺብክኒ? ፈቲኽኒ ዶ? ኣበይ ስለ ዝፈልጠካ እየ እሞ ክፈትወካ? ነልና እንዶ ሕጂ ተፋሊጥና። እሞ እንታይ? ሕጂ ስለ ዝረኣኹኻስ ናይ ግድን ክፈትወካ ኣለኒ? ዋላ ኣይትፍለጥኒሲ፣ ግን ደስ ይብለኪ። ክሳብ ሕጂ ግን ደስ ኣይበልካኒ። ኣይፈተኹኻን ከማን። ደሓን፣ ቀስ ኢልኪ ትፈትውኒ። ድሓር ከኣ ኣነ ንምፍታው ብዙሕ ኣይህወኽን እየ። ሰሚዕኻ? ኣነ ግን ዋላ ድሕሪ 10 ዓመት ዝፈትወካ ኣይመስለንን። ነጊረኪ እኮ፣ ንምፍታው ብዙሕ ኣይህወኸሉን እየ። ክሳዕ ሕጂ ተደይፈቲኽኒ፣ ድሕሪ ሕጂ ትፈትውኒ። ውይ፣ ኣንታ ነጊረካ እኮ፣ ኣነ ስድራይ ገዲዶምኒ እምበር ምሳኻ ክምርዖ ኣይደልን እየ። ክትደልይን ዘይክትደልይን ንዓኺ እዩ ዝምልከት። ግን ስለምንታይ ዘይደለኽኒ ዶ ክተብርህለይ? መጀመርታ፣ መጀመርታ ኣነ ዘፍቅሮ ሰብ ኣለኒ። ሃየ። ኣይኮነን ዶ ክንድኡ ትመጽእሲ፣ ጥቕኡ ከማን ኣይትቐርብን ኢኻ። ጌጋ ግምት። ጥቕኡ ከም ዘይቀርብ ከመይ ጌርኪ ፈሊጥኪ? ሓደ፣ ንስኻ ኣሪግካ ኢኻ። ዕድሜኻ ወዲእካ ብዕድመ ኢኻ ትጻወት ዘለኻ፣ ሕራይ? ጌጋ ግምት። ቀደም እየ ተወሊደ ኸይነ እምበር፣ ገና ንእሽቶ እየ ዘለኹ። እሞ ኣነ ኣይፈትወካን እየ። ተገዲደ እየ ዝምርዓወካ ዘለኹ። ዋ፣ ነጊረኪ እኮ። እቲ ምምርዓው እንቋዕ ተረኽበ እምበር፣ እቲ ምፍታው ዳ ቀስ ኢልኪ ትፈትውኒ። ንኣብነት፣ እታ ቅድሜኺ ዝነበረት ሰበይተይ፣ ኔራ ኔራ ድሕሪ ክንደይ እያ ፈትያትኒ። እንታይ? ዋ፣ ቅድሚ ሕጂ ኸ ተመርዒኻ ኔርካ ዲኻ? ዋ፣ ብጣዕሚ ደላይ ጽቡቕ እንዲ። ፈረስ ዘጋልብ ዳስ ገይረ ተመርዐ። እንተ ኾይና ዳ ፈቲሓትካ ወደይ? ጌጋ ግምት። ኣነ እየ ፈቲሐያ፣ ንሳ ኣይፈትሐትንን። ሕራይ እንተ ኾይኑ ኢልካ ዳ ፈቲሕካ? መጀመርታ ከምዚ ናትኪ ትፈትወንን እያ ነይራ። ደሓር ምስ ኣፍቀረትኒ ግን ጸገም ክመጽእ ተጀሚሩ። እንታይ? ስለ ዘፍቀረትካስ ጸገም ክመጽእ ጀሚሩ? እወ፣ ምሒር ምክንኻን ኣብዚሓትለይ። ቀስ ብቐስ ኣደይ ኮይና ክትስምዐኒ ጀሚራ። እሞ እንታይ? ኣዴኻ ኮይና ስለ ዝተሰምዐትካስ ፈቲሕካ? በቃ ፍትሕ ፍትሕ። ኣደይ ኮይና ተሰሚዓትኒ እንዳበልኩኺ፣ ምስ ኣዲኡ ሓዳር ክገብር ዝምነ ኣሎ ድዩ? እሞ ሕጂ ኣነ ከ እንተፍቂረካስ ኣዴኻ ኮይና ክስምዓካ ማለት ድዩ? እንታይ መሲልኪ? እቲ ጽቡቕ ነገርኪ ክሳዕ 10 ዓመት ከም ዘይተፍቅርኒ ነጊርክኒ ኢኺ። ድሕሪኡ ኸ ኣምላኽ ይፈልጥ። ዘውዓለና ንውዕል። ንስኻ ንቡር ዝፈተንካ ኢኻ ህይወተይ ተባላሹ ዘለኻ። ኣይተስተማስሊ። ክገርመኪ፣ ምስታ ካልኣይቲ ሰበይተይ ዝነበረት ዘመሳስል ብዙሕ ነገራት ኣለኪ። ዋ፣ ካልኣይቲ ሰበይቲ ኸኣ ነይራትካ? በይንኻ ምሕዳር ዘይፈቱ ጣዕመ፣ ብዝኾነ ብዙሕ ዘመሳስል ኣለክን ምስኣ። እምበር ኣምሳይ ትመሳሰል ወደይ። ከማኺ ነቓጽ እያ። ክገርመኪ፣ ምስ ካልእ ጓል ደቂሰ ክትረኽበኒ ከላ ጥራሕ እያ ትቐንእ እምበር፣ ከማኺ ልክዕ ከማኺ ነቓጽ እያ። ዋ፣ እምበርከ፣ ካብ ሓዳርካ ወጻእስ ምስ ካልእ ጓል ትድቅስ ነይርካ? እንታይ ድየ ዝብለኪ ዘለኹ? ነቓጽ እንድያ። ሓደ ሓደ ግዜ ምቕራብ ክትኣብየኒ ከላ፣ ስምዒተይ ኣብ ካልእ ከይደ የንፍሶ። ዋ። ክገርመኪ፣ ምስ ካልእ ደቂሰ ተጸኒሐያ ብቕንኢ ሕምስ እያ ትብል። ብድሕሪኡ ዘሎ ወርሒ ምሉእ ጥምጥም ኣቢላትኒ እያ ትቕኒ። ደሓን፣ ንስኻ እንታይ ጌርካ? ንዓይ ስድራ እዮም ዝብድሉኒ ዘለዉ። ክትፈልጥ ከኣ ምሳኻ ዝነብር ከይመስለካ ኣብ ሕጽኖትና ገመድ ገይረ ሸቓቕ ክብል። ደም ከይተኽለይ እንተ ደሊኺ ሕጽኖት ምስ ወዳእና ገዛኹም ኬድኪ ትሕነቒ እምበሪ ኣብዛ ገዛይ ከይትሕነቒ። ምሽ ዶ? እወ፣ ክትርእየኒ። እዋ። ኣቲ ጽንሒ እባ። ብሓደ ዶ ኣይኮነን መገድና? ከመይ ትበልዋ ጊንጢ እያ እዚኣ። ጽንሒ። ናፊቐኪ ደኣ ቀንየ። ምንፋቕ እሞ እንታይ ክዓብስ? ዋ፣ ተኾይኑ ዘይዓብስ። ቀደም ግን ናፊቐኪ ተዘይኢለኪ ኢኺ ትሓርቂ ነይርኪ። እንተኾይኑ ግን ትጠፍእኒ ኣለኺ፣ ተኾንኪ። እንታይ ኢና እሞ ክንራኸብ? ዋ፣ ቀደም ከ እንተኾይኑ ኢልና ድና ንራኸብ ነይርና? ቀደም ናብ ፍቑራት ስለ ዝነበርና ንራኸብ ነይርና። እይ፣ ሕጂ ኸ ጽልእ ዲና? ጽልእ እኳ ተዘይኮናስ ግን ፍቑራት ከ ኣይኮናን። እንተኾይኑ ኢልና ኢና ንፈላለ። ምሽ ንዘለኣለም ከማን ብሓንሳብ ኢና ንነብር ክሳብ መቓብር ትብልኒ ነይርኪ። ስድራይ የመርዕውኒ ኣለዉ። ገለ ግበር ኢለካ። ንስኻ ግን ፈዘዝ ቀዘዝ ክትብል ምስ ካልእ ወዲ የመርዕውኒ ኣለዉ ሕጂ። እሞ ሱቕ ኢልኪ ዲኺ ሕራይ ኢልኪ ትምርዓዊ? ኣይምርዖን እየ እምቢ ዕጭለይ ዘፍቅሮ ኣፍቃሪ ኣለኒ ዘይትብልዮ? ኣነ ሓንሳብ ነጊረካ እየ። ኣነ ካብ ፍቓድ ወለደይ ኣይወጽእን እየ። ንስኻ ግን ገለ ግበር ኢለካ። ንስኻ ግን ምስማዕ ኣቢኻኒ። ዋ፣ እሞ ነደይ እኮ ነጊረያ እኮ እየ፣ ነጊረያ እየ። እሞ ክሳብ ሕጂ እኮ ሽማግለታትኩም ንገዛና ኣይመጹን። ኣንቲ ይትረፍ ዶ ናብ ገዛኹም ክመጹሲ፣ ዋላ ናብ ገዛና ከማን ኣይመጹን ዘለዉ። ርኢኻ ዶ? ተፍቅረኒ ነይርካ ተትኸውን ግን ቀደም ምሰደድካዮም ነይርካ። ኣነ እኮ ምሳኺ ክነብር እየ እኮ ዝደሊ። ኣደይ እኮ እያ ምሳኺ ምምርዓው ትኣብየኒ ዘላ። እሞ ሕጂ ደኣ ናባይ እንታይ ክትገብር መጺኻ? ኣንዳ ገለ ንግበር ክብለኪ ኢለ መጽየ። እንታይ ኢና እሞ ክንገብር? ሕራይ። እታ ቀዳመይቲ ካብዛ ሃገር ኣርሒቕና፣ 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 ኣርሒቕና ንጠፍእ። ኣንታ እንታይ ኢኻ ትብል ዘለኻ? ካብዛ ሃገር ደኣ እንታይ ሒዝና ኢና ኸ ክንጠፍእ? ወረ ናበይ ኢና ክንጠፍእ? መጥፍኢ ቦታ ደኣ መዓት ኣሎ። ኣሎ በዚ በዓል ተሰነይ ኣሎ፣ ባረንቱ ኣሎ፣ በዚ በዓል ከረን ኣሎ፣ በዚ በዓል ድባርዋ ኣሎ፣ በዚ በዓል ባጽዕ ኣሎ፣ በዚ በዓል ዳሕን፣ ዳሕን፣ ዳሕን። እዚኣ ፈጺማ ዘይትኸውን ሓሳብ እንድያ። ምናልባት እስከ እታ ካልኣይቲ ንገረኒ። ዋ፣ ሕራይ ዘይተበሪሃትኪ ደኣ። እታ ካልኣይቲ ክትሰማምዐላ ኢኺ። እታ ካልኣይቲ ርግጸኛ እየ ክትሰማምዐላ ኢኺ። ደሓን እንታይ እንዶ ንገረኒ። እንታይ ድየ ክብለኪ ሓሲበ? ክሳብ ዝኾነ ዝኸውንሲ ዘይትጠንሲ። እንታይ? ካብ መን እየ ዝጠንስ? ዋ፣ ካባይ እምበር ካብ መን ደኣ ክትጠንሲ ደሊኺ ደኣ? ዘይዛረብ ዘሎ። እንታይ ማለት እዩ ኸ ክሳብ ዝኾነ ዝኸውን ኢልካ ዘረባ? ማለትሲ፣ ተጠኒስክስ ከይፈተውስ ከመርዕውና እዮም እብለኪ ኣለኹ። ኣደይ ምሳኹም ምምርዓው ኣብያትኒ ዶ ኣይበልካንን? ወይለኪ። እሞ ሕጅስ ምስ ጠነስኩ ኸ ደሓን ደሓን ንዓኣ ቀለብ ቆልዓ ክንህባ ኢና። ንስኻ ግን ምስ ካልእ ተመርዖ ተበለትካስ ኣነ እንታይ እየ ክገብር? ወይ፣ ኣቲ ክንደይ ትጥንኩሊ ኢኺ ጓለይ። ከመይ ኢሉ ኢኺ ከምዚ ዓይነት ተንኮለኛ ሓሳብ ዝመጸልኪ? ጓል እኮ እየ። እንተኾይነ እየ ከምዚ ዘይሓስብ። ክትፈልጥ ከኣ ካብ ሎሚ ናተይን ናትካን ርክብ ኣብቂዑ እዩ። ተበላጺት እባ ኣይትኹኒ። እዚ ኩሉ ዝህበኪ ዝነበርኩ ህያባት ረሲዕክስ ምስ ካልእ ሰብ ክትምርዓዊ? ደሓን ደሓን፣ ናይ ህያብ ጸገም የለን። ኩለን ዝሃብካኒ ክመልሰልካ እየ። ኩለን ትመልስለይ ኢኺ? እወ፣ መልሰልካ። ሓንቲ ከይትረፍኪ ኩለን ትመልስየን? ኣንታ ኩለን ክመልሰልካ እየ። ጽቡቕ። በሊ ብምስዓም ንጀምር። ዋ፣ ብምስዓም? እይ ተኾንኪ፣ እቲ ኩሉ ዝህበኪ ዝነበርኩ ስዕመታት ሓንቲ ከይትረፍኪ ኩለን ትመልስየን ናባይ። ደሓን ደሓን፣ ጸገም የለን። ወዲና ዶ? እወ፣ እዚ ሕጂ እቲ ናይ ምዕጉርቲ መሊስክዮ ኣለኺ እንዲኺ፣ እቲ ናይ ከንፈር ተሪፉኪ ኣሎ። ወላ ሓንቲ ጸገም ዝበሃል የለን። ኩሉ ምስዓምካ ክመልሰልካ እንዴ፣ ብድሕሪኡ ግን ንዓኻ ገጽካን ልምጽማጽካን ክርእየካ ኣይደልን እየ፣ ሕራይ? ወዲእካ ዶ? እዚአን ኩለን ኣብ ጎደና ዝሰዓምኩኺ መሊስክለይ ኣለኺ። ሕጂ እቲ ብሆቴል ሓሓቒፈ ስዕመኪ ነበርኩ ተሪፉኪ ኣሎ። ምሽ ዶ? ከምኡ ዝበሃል የለን። ምስዓም ምስዓም፣ እትውደኒ ኸኣ መሊሰልካ ኣለኹ። ምሽ ዶ? ናይ ቄሳር ንቀይሳር ክበሃል ኣይሰማዕኽን ዲኺ? ናይ ጎደና ኣብ ጎደና፣ ናይ ሆቴል ኣብ ሆቴል። ደሓን፣ በዚ ትሕዘኒ እንዲኻ መሲልካ ዘሎ? ንዓናይ ክትፈልጥ ግን ናይ ሆቴል ንስኻ ኢኻ ትኸፍሎ። ዋ፣ እንታይ ይዛረብ ኣለኺ? ምስዓመይ እንዳመለስክለይሲ ናይ ሆቴል ክፈልየሉ ክጸባጸበኪ። ባዕለይ ክፍለ፣ ባዕለይ ክፍለ። በዚኣ ዶ በታች፣ ኣታ፣ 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 ኣታ። እንታይ ሓሲብካ? ብዛዕባ ምንታይ? ዋ፣ ኣነ ንስኻን እንታይ ድዩ ምርድዳእ ከሊእና ዝቐነየ? እሱ ደኣ መርዓ። እሞ እንታይ ደኣ ብዛዕባ መርዓስ እንታይ ሓሲብካ እብለካ ኣለኹ። ኣነ ዶ ይምርዖን ኢለኪ? ንስኺ እኮ ኢኺ ምምርዓው ትኣብይኒ ዘለኺ። በል ስማዕ፣ ወርሒ ሙሉእ ዕድል ሂበካ እንዲኻ ክሳብ ሕጂ ወላ ሓንቲ ነገር ዘይገበርካ፣ ሕጂ ግን ፈቲኻ ጸሊእኻ ክትኣትዋ ኢኻ። እንታይ ኢኻ ክኣትዋ? ዋ፣ ብዛዕባ እንታይ ድየ ዝዛረበካ ዘለኹ? ክትምርዖ ኢኻ። ኣነ ኸኣ ኣይምርዖን እየ፣ ኣይምርዖን እየ ኸኣ ኢለኪ። በል ፈቲኻ ጸሊእኻ ንጽባሕ ሰንበት ሽማግለ ክንሰድድ ኢና። ደሓን፣ ሓፊሮም ክምለሱ ተደሊኽዮም ስደድዮም፣ ጸገም የብሉን። ኣቤት፣ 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 እንታይ ማለትካ እዩ? ኣይትድከሚ፣ ኣጥኒሰያ እየ፣ ኣጥኒሰያ እየ እብለኪ ኣለኹ። ኣሰይ፣ ነታ ክነምርዖካ ዝሓሰብና ኣጥኒስካያ? ኣበይ ረኺብካያ? ኣደ፣ ሎም ሎም ይወቕዓኪ ዶ ኣሎ ሓቀይ? መፂኒ ዝወቕዐኒ። እሞ ኣነስ ነፍቃሪተ ኣጥኒሰያ ዝብለኪ ዘለኹ። ሕጂ እቶም ሽማግለ ዳፍቃሪተ ገዛ ክስዱ እዮም። ወይ ኣነ ተካል ስማዕ። ኣታ ርጉም፣ ኣታ ርጉም፣ ኤህ፣ እስኻሲ፣ ኤህ። ደሓን፣ ደሓን ኣደ ለሚደ እየ። ኤህ፣ ኣንታ ርጉም፣ ርጉም ውላድ፣ ቁራፅ ሰይጣን፣ ለሚደ እየ፣ ኩሉ ለሚደ እየ። ዝብለኪ ዘለኹ ጥራይ ስምዕኒ። ሎሚ ይሰዶም፣ ጽባሕ ይሰዶም። ደሓን፣ ንዖም ኣይትስደድዮም ደሓን። ኣነ ንስኽን ግን ነቶም ገዛ ኺድና ክንናለዮም ኣለና። ጓሎም እኳ ኢና ኣጥኒስናሎም። ኣይኮነን ሎሚ ኣዜብ ሒዘሎም ክኸይደ። እውይ፣ ኣታ፣ ኣታ ኣነ ብህይወት ከለኹሲ ነሞኻ ኣዜብ ሒዝካ ክትከይድ? ኣንታ ርጉም፣ እ? ምስኣ ስለ ዘይሳነ ፈሊጥካ ዲኻ ትሕርረኒ? እሞ ሓደ እዩ ምረጺ። ወይ ኣደይ ኮንኪ ምሳይ ኪዲ፣ ወይ ከዓ እዚኣ ኣደይ ኢለ ሎሚ ኣዜብ ሒዘሎም ክኸይደ። ሕሰብሉ ደ። ቀደሙ ዶ ካባኻ ጽቡቕ ነገር ክርከብ? ሕሰብሉ። ንስኻ ሕሰብሉ፣ ሕሰበሉ። ወዲ እየ። ሃላይ፣ ሃላይ፣ ሃላይ። ካበይ ኣትሒዝካስ ደድሕረይ ክትከይድ ጸኒሕካ? ተተጠወኹ ትጥወ፣ እንዳ ሰብ ተኣተኹ ጠጠው ኢልካ ኣብ ኣፍ ደገ ትጽበየኒ። እንታይ ኢኻ ኮንካ እስከ ንገረኒ። ኣነ? ወስኻ ወስራሕ ይብልካ እንድዩ። ሓቂ። ኣብ ገለ እንዲኽ ንውቃሕ ኢልክናን ኣበይ ይፈልጠክን እሞ? ዋንድዒ በይ ገዛውትኻ? ገዛውተይ ዳ ኣስመራ። ኦ፣ ደሓን ዝወደይ ማለትሲ ወቃሕ ኢልክናን ስለ ዝበልካስ ወዲ ገዛውትና ከይትኸውን ኢለ እየ። ኖ፣ ኖ፣ ወዲ ገዛውትኽንሲ ይኮንኩን። ሽምክን እሞ መን እዩ? ኣነ ደኣ ለተ ብርሃነ እንዴ፣ ግን ለቲና እዮም ዝብሉኒ። ለቲና? እሞ ይተጋገኹን፣ ሓቂ። ዋይ፣ ትፈልጠኒ ኢኻ፣ ወዲ መን ደኣ ኮንካ ኢኻ? ጓልክን መን ሽማ? ሊድያ። እሞ ይተጋገኹን፣ ሓቂ። ኣሃ፣ ንሊድያ ጓለይ ዲኻ እሞ ትፈልጥ ንዓይ? ንዓ እንዴ ዝፈልጥ? እዋ። ገጽክንሲ ናብኣ ኣትዩንስ ንሳ እያ ትኸውን እኮ እየ ክብል ጸኒሐ። ጓለይ እንድያ ንዓይ እያ ክትመስል እምበር ንመን ደኣ ክትመስል ደሊኻ? እወ፣ እወ። ግን ቁሩብ እያ እምበር ምምሳል ደለዋ ቅምጥ ኢላ ኣቦኣ እያ እሳ። እወ፣ ሓቂ ዘረባ ንዓ ደም፣ ኣብቲ ደማ ኣብቲ እምበር። ደም እያ እምበር ትመስል። እወ፣ እወ። እወ። ምስልስ የብላን ናባይ። ምስልስ እሳስ ጽብቕቲ እያ፣ ከማኽንሲ ኮነትን ማለት እየ። እታ ክንደይ ሃለውለው ክትብል ኢኻ? ንዓኽንሲ ትመስልኒ እያ ማለት እየ። እወ፣ ትመስልኒ እያ፣ ንዓ ትመስል ስለ ዝበልካ ነይረ ዴካ፣ ጥዑይ ዲኻ ሕሙም? እወ፣ ሓቂ ክንሱ ደኣ፣ እንታይ እስከ ሰሚዐ ኣዴ ለቲና፣ ሓቂ ድዩ ከተመርዕዋ ትሓስባ ዘለኽን? እዋ፣ እንታይ ደኣ፣ ደኣ ኸለት ጓልካስ ወላ ንዝብኢ እንድዩ ድበሃል፣ ግን እዚኣስ ከመይ ድበለ፣ ከመይ ድበለ ፈጢርላ ከመርዕዋ እየ ሕጂ ደኣ ወዲአ እየ። እሞ እቲ ዝብኢ እባ ፈላልዮ ኣዴ ለቲና፣ ማለት ምብላዕ ምብላዕስ ዝብኢ ዓድና ብላዓዮ ከዓ ዝበሃል ምስላ ከዓ እኮ ኣሎ። እወ፣ ኖ፣ ኖ፣ እቲ ኣበሃህላ እየ ደኣ ነጊረካ ዝወደይ። ምብላዕ ከምኡ ስለ ዝበሃል ናይ ዓበይቲ እየ ደኣ ዝነግረካ ዘለኹ እምበር፣ ስለ ዝብኢ ኩን ገለ ኩንሲ ከመርዕዋ እየ እምበር እንታይ ደኣ። እሞ እቲ ዝብእስ ፈላልዮ፣ ዝብኢ ዓድኹም በዚ ከሎስ ዝብኢ ጎደቦ መፂኡ እዛ ጽቡቕ ኣይኮነን ማለት እዩ። ተሃሎ፣ መን እዩ ሞ ሽምካ ኸ? ደሓን ሽመይስ ትረፍክን፣ ክትስሕቃን ኢኽን። እንታይ፣ ዋ፣ ከመይ ድዩ ሽምካ? ደሓን፣ ሕጂ ኣነ እንታይ ክብለክን ደልየ መስለክን፣ ኣዴ ለቲና? ሓዳር ኩሉ ግዜ ምስ ትፈልጦን ምስ ትፈልጠካን ክኾን ኣለዎ በሃላይ ኣነ። ዋ፣ እሱ ደኣ ተፋሊጥና ዶ ኮይንና ተመርዒና? ከመይ ድበለ ሓዳር ጌርና? መብዛሕትና እኮ ብስድራ ድመጸና ደኣ እምበር ተፋሊጥና ኣይኮናን ንምርዓው። ሕጂ ስኽንሲ ምስ ሰብኣይክንሲ ትፋለጣ ነርኩም ዶ ብስድራ መጺኹም? ወሪድኒ። ወዲ ዓድና እኳ ደይኮነ ጎደቦና እኮ። ጎደቦኹም እዩ? እወ። ኣይትፈልጦን ኢኽን ነርክን? ፈጺመ። እሞ ኣብቲ ሓዳር ምስ ኣተኹምሲ ከመይ ነርኩም? ዋ፣ ሓዳር ደኣ ከመይ ድበለ? ይሃበናን ይሃብካን። ኣበይ እሞ? ሕጂ ከበይ ኣሎ ሰብኣይክን? እሂ ደኣ ደሓን ናብ ሰብኣይ ነጢርካ? ማለትሲ ትፋለጡን ኢኹም ነርኩም ኢለ እየ። ኣብ መንገዲ ረኺብካኒ ክንዲ ዝሃለውለው ድበልካስ ገዛይ ተተኣቱ ደኣ እንታይ ምበልካ ማለት ኢኻ? ኖ፣ ኖ፣ ኣነሲ እንታይ ድየ ዝብለክን ዘለኹ መስለክን፣ ኣደይ ለቲና? እቲ ገጽክን ወቃሕ ወቃሕ ኢልንስ ዝፈልጠክን እንዲ መሲልኒ። ሕጅስ እታ ጓልክንሲ ጽቡቕ ኣይትረክብን እያ ዘላ በዚ ኮይኑ በቲ። እሂ! ዋ፣ ጽቡቕሲ የላን መስለኒ። ወንተ ኮይና? ግምት እዩ፣ ጥርጣረ እዩ። ኣታ ቆልዓ ኣይተሓውሰለይ። እንታይ እያ ኮይና ጓለይ? ኣብዚ ከባቢ እቲ ገዛውትኹም ዝዝረብ ዘሎ ዘረባሲ ብዘይ ድሌታ የመርዕዋ ኣለዉ። ንገንዘብ ኢሎም ሓደ ኣረጊት፣ ኣረጊት፣ ኣረጊት ሰብኣይ የመርዕዋ ዋ! ኣለዉ ኢሎም። ደሓን ዘረባ ሰብ እዩ ዝወደይ። እምበርስ ኣረጊት ኣይኮነ፣ ኣይኮነ፣ ንእሽተይ ቆልዓ እዩ። እቲ በራሕ ሸያብ ድዩ ንእሽተይ ቆልዓ? ኣይኮነን፣ ኣታ ቆልዓ ሕሙም ዲኻ ጥዑይ? ከምኡ ክብሉ እየ ሰሚዐ እምበር ኣነ ይፈልጦ እሞ ሰሚዐ ኢልካ ከይተዛረብካስ ኣነ እንድየ ዝነግረካ ዘለኹ። ኣነ ከይኮነን ምስ በልኩኻስ ዋይ ኣይኮነን ድዩ ደኣ ኢልካ ግድፍ ደይተብሎ። እንታይ ትካታዕ? እወ፣ ኖ፣ ኖ፣ ኣነስ ዘረባ ሰብ ምስ ሰማዕኹሲ ዓገብ ከዘይብል ኢለ እኮ እየ መፅየ። ኣብዚ ከባቢ ዝዝረብ ዘሎ ብዙሕ ዘረባ እዩ። ንሱሲ ካብ ንጓለይ ደምካ ከሪ ትገብር ኣታ ቆልዓ። እንታይ እዩ መምጽኢኻ? ወቕዒ ኢልክናን ኢልካሲ ክንዲ ዘረባ ክንዲ ዝማዕደን ከመይ ዓይነት ሰብ ኢኻ? ጥዑይ ዲኻ ሕሙም? ስድራ ከለዉኻ ዶ? ኣለዉኒ፣ እቲ ወቕዒ ኢልክናን እኮ መእተዊ እየ እኮ ደልዮ፣ ኢንትሮ እየ እኮ ደልዮ እምበር፣ መልእኽተይ እኮ ካልእ እኳ እዩ። ዓገብ ክብለክን እየ መጽየ። ትፈልጠኒ ዲኻ? እወ፣ ብዕላል እየ ዝፈልጠክን። እሞ ብዕላል ፈሊጥካኒ ኢልካስ ዓገብ ክትብለኒ? ጽቡቅ ጌርካ ተትፈልጠኒ ከ ደኣ እንታይ ምበልካኒ? ደሓን ንሱ ምስ ፈለጥኩ ክንብለክን። ሕጂ ግን እዚ ሰብኣይሲ ንጓላ ድያ ደልያቶ ዋላስ ንዓኣ ደልያቶ ኢኺ ትበሃል ዘለኺ? ደሓን፣ ደሓን ዝወዲ፣ ኣነ ኸኣ ሰብኣይ ኣይኮነን። እቲ ቆልዓስ መዘናኣ እዩ። ብቑሩብ ብ2-3 ዓመት እዩ ደኣ ተዓብያ እምበር ንዓኣ ዝኸውን ይብለካ ኣለኹ። ደሓር ከኣ ሰብኣይካ ተዓብየካ እኮ ንቡር እዩ። ኣብ ዓድና ሰብኣይካ ተዓብየካ የኽብረካ፣ መኽበሪ ኢኻ። እንታይ ጸገም ኣሎ? ዓቢ ተተመርዓኻሲ የኽብረካ፣ እንታይ ትደሊ፣ እንታይ ትኾን፣ መዘናኻ ደኣ እንደይድና ጨልገምዎ እንድፈትሕዎ እንደለዉ እንታይ ርኢናኻ? ንሕና ኸ ማለት ንዓብያ እኮ ኢና፣ ወላ ዕድመስ ንዓብያ ኢና ንሕና ኸ። ዋ፣ ደሓን ዝወዲ ሃለውለው እንዲኻ ትብል ዘለኻ፣ ኣይጠዓኻን ዘለኻ፣ ጥዑይ እውን ኣይትመስልን ኢኻ። ኩሉ ጋውናኻ ክኸይድ ዶ ስራሕ ገዲፈ እየ? ሓራይ ንኻድ ክትከዳ ኢኽን፣ ግንሲ ጓልክንሲ ኣብ ሽቓቕ ሸቐቕ ኢላ ተሓኒቓ ተጸንሓትኩም። ወይ በስመ ኣብ ወወልድ ወመንፈስ ቅዱስ። ኣታ ቆልዓ፣ እንታይ ዘረባ እዩ? ጽቡቕ ኣይኮነን፣ ጽቡቕ ኣይኮነን ከምኡ። ዋ፣ እንታይ ፋሉ እዩ? እንታይ ኮይና ክትሕነቕ? ሓረይ ደሓን እታ ምሕናቕ ተጸሊእኽና ኣሲ ስሚ ሰይታ ጋሕ ተበለት። ኣንታ ኩሉ ሓደ፣ ምሟት ኣይኮነን። ነብስኻ ምጥፋእ እኮ ሓይጣት እዩ። ኖ፣ ኖ፣ ኣነስ ማለትሲ ኣብታ ዓይነት ኣማውታ ከሸላሽለልክን ኢለ እየ እምበር። ኣንታ ኩሉ ሓደ እዩ፣ ኩሉ ሓደ እዩ። ሰሚዕካ፣ ኣነ ኸኣ ስቕ ኢለ ኣይኮንኩን ብዘይድላያ ነታ ጓለይ ጉስስ ኣቢለ ከመርዕዋ። እንታይ ትደሊ? ከመይ ኢኺ? ሰብዚ ከም ዝምጽኤልኪ ኣለኹ እሞ ፈልጦ እየ፣ ደይፈልጦ ኸኣ ስቕ ኢለ ኣይኮንኩን ከምጽኣላ። ፈሊጠ መርሚረ እየ ደምጽኣላ። እሞ ቁሩብ ሕጅስ ንዕኡ ጸሊኣስ ካብ ካልእ ጠኒሳ ተትመጸክስ እንታይ ምበልክያ ሕጂ? እንታይ ምበልክያ? ዋይ፣ እንታይ ፈተነ እበሃል ወደይ። ደሓን ደሓን ዝወደይ፣ እቲ ደውዓለ ሽዑ ከውዕለና እንዲ፣ ሕጂ ግን ህውኽቲ እየ ክኸይድ። ዋ፣ እሞ ኣወዳእኒ እባ። እንታይ ከወድኣካ? እስኻ ደኣ ድውዳእ ደይኮነ ገና ደይጀመርካዮ? ሃለውለውለው፣ እንታይ ከ ተዛሪብካ? ኣብ በስ ቀደስ ትብል ኣለኻ። ኣይ ናይ ጥዑይ ዘረባ ተዛሪብካ። እንታይ እየ ክሰምዓካ ንዓኻ? ብዝኾነ በዚ ሲ፣ እሳ ክትምርዖስ ጽቡቕ ኣይኮነን። ማለት ጽቡቕ ኣይኮነን። ጽቡቕ እምበር፣ መርዓ ጽቡቕ ደይኮነን። መርዓ ጽቡቕ እንድዩ። እሞ እንታይ ደኣ ትብለኒ ኣለኻ? ግን ከኣ ጽቡቕ ኣይኮነን። ኣንታ ቆልዓ፣ መርዓ ጽቡቕ እዩ። ወላ ሓንቲ ዓይነት መግለጺ የብሉን። እቲ ዝኸበረ ነገር ተሎ መርዓ እዩ ክትፈልጥ። ዋ፣ ኣነ እኮ ኣብቲ ዋጋ እኮ ኣይኮንኩን እኮ ዝዛረብ ዘለኹ። እዎ፣ እቲ፣ ዋይ፣ ደሓን ዝወደይ። በስመ ኣብ ወወልድ ወመንፈስ ቅዱስ፣ ከመይ ይገብሮ እዩ ዋለይ? ዋይ፣ ተራይ ፋሕፋሕ ኢሉኒ ደኣ። ካብቲ ዝሓሰብኩስ ወላ ሓንቲ ከይተዛረብኩ ከይዳ። ኣይድቅሰልክን እየ ደሓን፣ ኣይድቅሰልክን እየ። ስማዕ እስከ ንስኻ፣ እንታይ ጌርካ ማለት እዩ? ዋ፣ ትባበሉ መጀመርያ ሰላም እዩ ዝበሃል። ንዓኻ ሰላምታ ይግበኣካኒ፣ ቡኛ ገይረ ክኣትወካ እየ። እያ፣ መን ደኣ እሞ ሒዙኩም? ጌጋ ግምት። መጀመርታ ንዓይ ኣያይ ትበለኒ፣ ኣነ ንእሽተይ። ሓራይ መተዓቢቲ፣ እታ ክሰምዓካ። ካብ ሊድያ ትርሕቕ ኣይትርሕቕን ኢኻ? ኣይርሕቕን እየ እኮ ኢለካ እየ። ተስፋ ክትቆርጽ ሕርር ክትብል ከማን ኣጥኒሰያ እየ፣ ኣጥኒሰያ። ጌጋ ግምት። ሎሚ ይሓርር፣ ጽባሕ ይሓርር። ወላ ጥንሳ ደኣ እምበር ክምርዓዋ እየ። ርዳእካ ኣሎ ምሽ? ጥንስቲ ክትምርዖ? ይምርዓዋ፣ እንታይ ጸገም ኣለዎ ድዩ? ዋ። እቲ ወድኻ ምስቶም ዳሕረዎት ንወልዶም ቆልዑት ኮይኑ ይጽዋዕ። ይጽዋዕ? ይጽዋዕ፣ እወ። እቲ ወደይሲ ብሽምካ ክጽዋዕ? ብሽመይ ኣይበልኩኻን። ዋ፣ ብሽመን ደኣ ክጽዋዕ? ብሽምካ ይጽዋዕ፣ ምሳና ግን ይዓቢ። ሕጂስ እንታይ ኢኻ ትብል ዘለኻ? እዚ ኩሉ ተማዊተ፣ ክንደይ መሰናኽል ሓሊፈ ጥኒሰያስ፣ ሕጂስ ክምርዓዋ እየ ዲኻ ትብለኒ ዘለኻ? እወ፣ ክምርዓዋ እየ እብለካ ኣለኹ። እንታይ ኮንካ? ደሓር ከኣ ትፈልጥ፣ ኣነ ኣይተወለድኩን ማለት እዩ፣ ኣይተወለድኩን። እንታይ ክትገብር? ደንጎላ ገይረ ብትን ኣብለካ። ንባዕልኻ ደንጎላ፣ እስኻ ደንጎላ ጌርካ ብትን ክተብለኒ? ነዶ፣ ደመይ ተፍላሕለይ ኣለኻ፣ ርዳእካ ኣለኻ። ኣታ ቆልዓ ሸራኽራኽ በል። ጠኒሰ፣ ጠኒሰ ኢልካ ዘረባ ኣሎ? ካብ ኣፍካ እዩ ዝወጽእ ዘሎ እዚ? ኣንቲ ማማ፣ መጀመርታ ዘረባ ካብ መልሓስካ እምበር ካብ ኣፍካ ኣይወጽእን እዩ። ኣቲ ስቕ በሊ፣ ስዲ፣ ስዲ ወስዲ። ዘረባ ምኹሓል ደኣ ትኽእልዮ እንዲኺ? ዘረባ ካበይ ከም ዝወጽእ ንዓይ ጠፊእኒ? ሓቂ ደይኮነን ኣረጋግጽለይ እየ ዝብለኪ ዘለኹ። ሓቂ እንድየ እሞ ዝብለኪ ዘለኹ። ከም ጀርሖ ዓቕሊ ኣፍኪ መሊእኪ ሓቂ ክትብልኒ? ሓቂ ተኾይኑ ደኣ እሞ ሓቂ እየ ክብለኪ እምበር እንታይ ደኣ እሞ ክብለኪ? ደሓር ከኣ ኮነ ኢለ ዝገበርክዎ ነገር ኣይኮነን። ኣቤት ኣቤት፣ ጥንሲ ዝኣክልሲ ኮነ ኢለ ኣይኮንኩን ገይረዮ። እንታይ ደኣ? ኣንቲ ማማ እመንኒ በጃኺ ኣዘንጊዕኒ እዩ። ኣቲ ፈዛዝ ላህላህ ስለ ዝኾንኪ የዘንግዐክን ፈረቓን። እውይ ኣነ ተካል፣ እውይ ኣነ ተካል፣ ኣነ ደኣ ንዞም ገዛ እንታይ እየ ድብሎም ሕጂ? ዋ፣ ከም ዘይከውን ትነግሮ እዮም። ኣነ ንዕኡ ነጊረዮ እየ ከም ዘይ ንመን ኢኺ ክኸውን እዩ ትብልዮ? ንዕኡ ነቲ ክምርዓወኒ ዝሓሰበ። ኣበይ ረኺብክዮ? ምርኻብ ደኣ እሞ ንራኸብ እንዲና። ማማየ፣ ኣነ እኮ ዘረባኺ ሰሚዐ ክምርዖ ሓሲበ ነይረ እየ። ግን ከምዛ ትርእያ ዘለኺ ከኣ እዛ ጥንሲ ኣጋጢማ እንታይ እየ እሞ ክገብር? እዋይ፣ ትራኸቡ ተነይርኩምሲ፣ ምግጋይ ምግጋዩሲ፣ እዚ ጥንስስ ካብኡ ዘይኮነልኪ ዝነበረ። ኣነ እውን እኮ ከምኡ እየ ሓሲበ ነይረ። ንሱ ግን ሓደ ፈዛዝ እዩ። ብጀካ ዘረባ ካልእ ዋላ ሓንቲ ዝፈልጦ ነገር የብሉን። ኣቲ ሰብኣይ ደይ፣ ኣጸቢቕለይ ኢላ ድያ ዓንጀልጀል ትብል? ሕጂስ እንታይ ኢና ንገብሮ? እንታይ ኢና ንገብሮ እየ ዝብለኪ ዘለኹ። እንታይ ክንገብር ደኣ እሞ? እቲ ኣፍቃሪየይ ስድርኡ ሒዙ ክመጽእ እዩ ትብለኒ። በል ውጺ፣ ውጺ፣ ውጺ ካልእ ሕማም ኣንቲ ውጺ፣ ውጺ፣ ውጽለይ፣ ኣይትረኣየኒ። እውይ ኣነ፣ እውይ ኣነ እንታይ ደኣለይ ድብሎ? ወይ ክልተ ቃል። እንቋዕ ደኣ ናበይ ዲኻ? እንታይ ዲኻ ኣምጺእካኒ? ደዳ እንዶ ስቕ ኢልኪ ደዳ እንዶ ተኽሊ። እንታይ ስቕ በሊ ደኣ? ኣንቲ ተኽሊ ሕቶ ትፈትዊ ኢኺ እንዶ ስቕ ኢልኪ። ብለካ፣ ክሓትት ኣለኒ እምበር ግድን። ወይ ቀስ በለኒ በል ሕራይ። እንዳ ቀስ በል፣ ልክዕ። ሮማይ፣ ከመይ ቀኒኺ? ደሓን ዶ ቀኒኺ? ከመይ ቀኒኺ? ከመይ ቀኒኺ? ደሓን ዲኺ ሮማይ? ዋይ፣ ኣነ ከዓሲ፣ ዋይ፣ ቴሌፎን ዶ ክድውለላ? ካብ ቴሌፎን ምድዋልሲ ብኣካል ዶ ሓይሽ ገለ እንዲ ክብል ጸኒሐ። ዋይ፣ እያ ተሰቕስኪ በለ፣ ንዓይስ ኩሉ ሕውስውስ ኢሉኒ እዩ ዘሎ። ወይ ሰሚዕኺ ዲኺ? እንታይ? ኣቲ ሮማ ሓፍተይ፣ ኣይ ቆልዓ እንድያ ጉድ ገይራትኒ። እንታይ ገይራ? ጠኒሳ። ኣንታ፣ ንመን ዲኻ ጥኒስካ? ንጓል ሰመረ? እወይ፣ ተመክረ። ግዜ ኣይኮነን ጸጽቡቑ ክዝክር። ካብ ዘለኹዎ ክብርትዕ ተኾይነ፣ ሕማቕ ጥራይ እየ ክዝክር ዘለኒ። ኣቤት፣ እንታይ ደኣ ኮፍ ክትሓሚ ኣለኺ? ኣብ ፍቕሪ ምህላው ማለት ናጽነትካ ብገዛ ፍቓድካ ምግፋፍ ማለት እዩ። በርቲዕክዮ ዘለኹ ጓል ግን በይኑ እዩ። እሞ ማሕዛኺ ዝነደደቶ ሓጎስ ንዓኺ ቀጸለኪ ኣሎ? ፍቕሪ ዘይርድኣኪ ኮይኑ? እንታይ ኮይኑ ዘይርድኣኒ? ግን እኮ ፍቕሪ ማለት ጽላል ኣይኮነን። ኣነ ነገራት ስለ ሸለል ኢሎም ዝሓልፎም ስቕ ኢልካ ትጸባጸበኒ? ኣነ እንታይ ዘይገበርኩ? በቃ ልበይ ኣግዲዕኒ። ኣታ ፍቕሪ ስዋ ኣይኮነን፣ ነፊሱ ተናፊሱ እዩ ትብል። ኣብ ህይወትኪ ንዓኺ መን ድዩ ዝጠቕመኪ? እንታይ ዝበለ ቃለ መሕትት ደኣ ኢኺ ሎማዓንቲ ኣዳሊኽለይ? ኣንቲ ዝሓተትኩኺ እንዶ መልስለይ። ስምዒትኪ እንዲኺ ክትሓብኢ ምስ ነብስኺ እንዳተቓለስኪ። ኣብ ውሽጠይ ዝትኮስ ድማ መሲሉኒ ጓለይ። ስቕታ ተቓጽዒ። ኣነ ሱቕ ኢለ ኣለኹ፣ እስኺ ኸኣ ስቕ ከኣሊ። ነቢዕልካ ግን ክትእብድ ኣይረኣኹን። ሱቕ ኢላ ከም ማይ ኣይሂ እንዳ ነብዐት ሱቕ ኢልካ ክትሪኣ ኣለኻ። ግን በቃ ጨኪነ እየ። ሓቀኛ ሰብኣይ ኣይጠዓስን እዩ። ኣብ ውሳኔኡ ጽኑዕ እዩ። የፍቅረካ እየ። ብቻ ከዚ ኣይትረስዕያ። ሎምስ ኩሉ ነገርካ ከምዚ ክድውር ነገር እንዳሓሰብኪ ኢኺ ትመስሊ። ኦ፣ ንስኻ ደኣ ጽቡቕ እንዲኻ ትግርኛ ኣጽሪኻ። ድሕሪ ሕጂ ኣነ ንስኽን ርክብና ደው ነብሎ።